ሰላም ወሰናይ ንዓኹም ዝኸበርኩም ተኸታተልቲ ቻነል ዩትዩብ ሲኔማ ሰመረ። ብርክት ዝበሉ ኣብ ሰሪኣ ዝጻወቱ ተጻወቲ ሃገራውያን ጋንታታት ወኪሎም ከይጻወቱ ከም ዝተኣገዱ ተገሊጹ። ተጻዋታይ ፊዮረንቲና ጆሴ ማርያ ካሊኮን ብኮሮና ቫይረስ ተለኺፉ ከም ዘሎ ድሕሪ ምቅልሑ፣ ኩሎም ተጻወቲ ኣባላት ጋንታ ፊዮረንቲና ነፍሶም ክውሽፉ ትእዛዛት ከም ዝተመሓላለፈሎም ድማ ተገሊጹ። ካብዚ ብተወሳኺ ኣብ ክለባት ሳሱሎ፣ ጀኖዋ፣ ሮማን ላዚዮ ብኮሮና ቫይረስ ዝተጠቕዑ ኣካላት ብምርካቦም ሓለፍቲ ምክትታል ጥዕና ዓዲ ጥልያን ኣባላት እዘን ክለባት ዝኾኑ ተጻወትቲ ኣህጉራዊ ግጥማት ንምክያድ ናብ ሃገሮም ከይጓዓዙ ከም ዝኣገዶም ተገሊጹ። እዞም ብሃገራውያን ጋንታታቶም ጻውዒቶም ቀሪብሎም ዘሎም ተጻወትቲ ናይ ውሸባ መስርሖም ዛዚሞም ናብ ሃገራውያን ጋንታታቶም ክጽንበሩ ከም ዝኽእሉ ድማ እቶም ናይ ጥዕና ኣካላት ኣብ ዘውጽእዎ መግለጺ ሓቢሮም። ሰሜን ለንደናውያን ክለባት ኣርሰናል ቶተንሃም ንጀርመናዊ ተኸላኻላይ ክለብ ባየር ሙኒክ ጀሮም ቦኦቴንግ ንምፍራም ኣብ ወርሒ ጥሪ ክንቀሳቐሳ ምዃነን ተገሊጹ። ኣርሰናል ምስ ምምጻእ ኣርቴታ ተመሓይሹ ክበሃል ዝጸንሐ መስመር ምክልኻል ብሰንበት ኣብ ሜድኣ ኤሚሬትስ ኣንጻር ኣስቶን ቪላ ኣብ ዝገጠመትሉ ጸወታ ክዓኑ ኣብ ዓይኒ ደገፋት ኣባላት ቦርድን ኣብ እታ ጋንታ ክኣቱ ከም ዝተረኣየ ዝፍለጥ እዩ። ነቶም ሃጓፋት ሓንሳብን ንሓዋሩ ንምስትኽኻል ድማ ንተዓዋቲ ዋንጫ ዓለም 2014 ቦኦቴንግ ከተፈርም ምስ ጓል ከባቢኣ ቶተንሃም ኣብ ከቢድ ቃልሲ ክትኣቱ ትጽቢት ይግበር። ካብዚ ብተወሳኺ ኣሰልጣኒ ስፐርስ ሞሪንሆ እውን ሓደ ካብ ቀንዲ ደገፍቲ እቲ ጀርመናዊ ተኸላኻላይ ብምዃኑ ነቲ ዝጥቀመሉ ብምዕሻግ ኣውቶቡስ ዝፍለጥ ቅዲ ጸወቱ ናይ ምዕሻግ መርከብ ንምልዋጥ ንቦቲንጋ ኣብ ወርሒ ጥሪ ናብ ቶተንሃም ክጽንብሮ ተገዳስነት ይሕድርሉ ከም ዘሎ ኣብ ጀርመን ሰፊሕ ሸፈነ ዘለዋ ጋዜጣ ቢልዲንግ ኣብ ዓምድታት ኣስፊራ። ምስ ምዝዛም ዓመት ስፖርት ኣብ ኣልያንስ ኣሬና ዘጽንሖ ውዕል ዘብቅዕ ቦኦቴንግ ውዕል ምስ ዛዘመ ብነጻ ናብ ዝመረጻ ጋንታ ክትጽንበር ክኽእል እዩ። ኣርሰናል ቶተንሃም ድማ ነቲ ጀርመናዊ ኣብ ወርሒ ጥሪ ክጫረታሉ ትጽቢት ይግበር። ተጻዋታይ ማንቸስተር ዩናይትድ ዝነበረ ሉዊስ ሳሃ እታ ክለብ ንጽዋዕ እንተ ደኣ ክትወዳደር ኮይና ኣርባዕተ ሓደስቲ ተጻወትቲ ናብ መስርዓ ክትጽንብር ከም ዘለዋ ተገሊጹ። ኣብዚ ድሮ ሸሞንተ ግጥማት ተላዒሉ ዘሎ ግጥማት ማንቸስተር ዩናይትድ ኣታዊ ወጻኢ ብቕዓት ከተንጸባርቕ ትረአ ዘላ ጋንታ እያ። ንትሕቲ ውጽኢት ዩናይትድ ብቐረባ ዝከታተላ ዘለዋ ማዕከናት ዜና ድማ ኣሰልጣኒ እታ ጋንታ ኖርዌይ ጃዊ ሶልሻየር ካብታ ጋንታ ክሰናበት ከም ዝኽእል ክሕብራ ከም ዝጸንሓ ዝፍለጥ እዩ። ይኹን ደኣ እምበር ኣብ ጥዑም እዋን ማንቸስተር ዩናይትድ ኣካል ናይታ ጋንታ ዝነበረ ፈረንሳዊ ሉዊስ ሳሃ እቲ ጸገም ኣብ ሶልሻየር ከም ዘይኮነ ኣብ ምፍራም ተጻዋታይ ምዃኑ ገሊጹ። ኩሉ ኣተኩሮ ኣብ ሶልሻየር እዩ ዘሎ፣ እቲ ጸገም ግን ንሱ ኣይኮነን። እታ ጋንታ ኣብ ምፍራም ተጻወትቲ ትኽተሎ ዘላ መስርሕ እዩ። ንኣብነት ከም ፍረድ ዝኣመሰሉ ተጻወቲ ብሉጽነት ይረኣየካ እዩ። ይኹን እምበር ፍልልያት ክፍጠሩ ኣይክእሉን እዮም። ናይ ብሩኖ ፈርናንደዝ እንተሪእና ግን ፍሉይ እዩ። እግሩ ኣብታ ጋንታ ኣብ ዘንበረላ ግዜ ኣትሒዙ ኣብታ ጋንታ ወሳኒ ተጻዋቲ ክኸውን በቒዑ እዩ። ስለዚ ማንቸስተር ዩናይትድ ደጊማ ዓብላልነታ ክትመልስ እንተ ደኣ ደልያ ከም ብሩኖ ፈርናንደዝ ዝኣመሰሉ ኣርባዕተ ተጻወቲ ናብ መሳርዓ ክትጽንብር ኣለዋ ክብል ሉዊስ ሳሃ ተላብዩ። ካብዚ ብተወሳኺ ዝቕጽል ሓድሽ ዓመት ኣብ ዝኽፈት መስኮት ምስግጋር ተጻወቲ ዩናይትድ ኣብ ምምጻእ ብሉጽነት ተጻወቲ ክትሳተፍ ትጽቢቱ ምዃኑ ብምግላጽ ዘረብኡ ደምዲሙ። ኣሌክሳንደር ሶንጋ ኣብ ግዜ ኣሰልጣንነት ኣርሰን ቨንገር ኣብ ኣርሰናል ነጊሶም ካብ ዝነበሩ ተጻወትቲ ሓደ እዩ። ካብዚ ብተወሳኺ ቃዒ ኣርሰናል ዝነበረ ሮቢን ቫን ፐርሲ ፈጢርዎ ዝነበረ ውህደት እውን ክሳዕ ለይቲ ሎሚ ኣብ ልቢ ደገፍቲ ኣርሰናል ዘይሃስስ ታሪክ ገዲፉ ዝኸደ ተጻዋታይ እዩ። ሶንግ ካብ ኣርሰናል ድሕሪ ምፍናው ኣብ ከም ባርሴሎና፣ ዌስትሃም ዝኣመሰሉ ጋንታታት ተጻዊቱ እዩ። ተሓጺብካ ናብ ጨካ ከም ዝበሃል እዚ ሓደ እዋን ኣብ ሰሜን ለንደን ደሚቑ ዝነበረ ኣከፋፋሊ ኣብዚ ቀረባ መዓልታት ናብ ቀርኒ ኣፍሪቃ ብምምጻእ ምስ ሓንቲ ኤኤስ ኣርታ ሶላር ሰቨንስ ዝተባህለት ናይ ጅቡቲ ጋንታ ንዝቕጽሉ 2 ዓመታት ክጻወት ኣብ ስምምዕ በጺሑ ከም ዘሎ እቲ ተጻዋታይ ባዕሉ ኣብ ገጻት ማሕበራዊ መራኸብታት ኣፍሊጡ። ምኻድ ሶንግ ናብ ጅቡቲ ድማ ብዓይኒ ዕዳጋ ተራእዩ ኣፍልጦ ኩዕሶ እግሪ ጅቡቲ ንምዕባይ ክኸውን ከም ዝኽእል ተገሊጹ። እንግሊዛዊት ክለብ ሊቨርፑል ስማ ምስ ተኸላኻላይ ኢንተር ሚላን ስክሪነር ይተሓሓዝ ከም ዘሎ ተገሊጹ። ንወሳኒ ተኸላኻሊ ቪርጅል ቫን ዳይክ ብመስበርቲ ንዝቕጽሉ ኣዋርሕ ከሲራ ዘላ ሊቨርፑል ነቲ ንሱ ዝገደፎ ሃጓፍ ንምዕባስ ኣብ ወርሒ ጥሪ ናብ ሸመተ ተኸላኸልቲ ክትኣቱ ምዃና ኣብ ዝሓለፈ እዋናት ክግለጽ ጸኒሑ እዩ። ካብዚ ብተወሳኺ ድማ ስማ ምስ ኮሊባሊን ካባግን ዝእመመሉ ብሉጻት ተኸላኸልቲ ክትተሓሓዝ ጸኒሑ እዩ። ከም መቐጸልታ ናይዚ ድማ ኣብ ኢንተር ሚላን ዘይረግኣ ዝንገረሉ ሚላን ስክሪነሪ ቦታ ቫን ዳይክ ሽፋን ክኾኖ ብኣሰልጣኒ እታ ጋንታ ዩርገን ኮሎፕ ተሓጽዩ ከም ዘሎ ተገሊጹ። ንጆኤል ጎመዝ፣ ማቲፕ ዊልያምስ፣ ናት ፊሊፕንስ ሒዙ ተረፍ ዘሎ መስመር ምክልኻል ሊቨርፑል ብቕዓትን ሕጽረት ተመክሮ እዞም ዝተጠቕሱ ተኸላኸልቲ ኣብ መጻኢ ነቲ ጋንታ ዋጋ ከይከፈልዎ ስግኣት ደገፍቲ ሊቨርፑል እዩ። ዝሓለፈ ሰንበት ሊቨርፑል ኣንጻር ማንቸስተር ሲቲ ገጢማ ማዕረ 1-1 ኣብ ዝተፈላለየትሉ ግጥም ናብ ጸወታ ዝተመልሰ ማቲፕ እቲ ካሜሮናዊ ንመስበርቲ ቀረባ ብምዃኑ ነታ ጋንታ ንነዊሕ እዋን ከሳልያ ዘሎ ተኽእሎ ትሑት እዩ። ነዚ ኩሉ ኣብ ግምት የእትዩ ክሎፕ ድማ ንሚላን ስክሪነሪ ናብ ኣንፊልድ ንምምጻእ ኣብ ወርሒ ጥሪ ክነጥፍ ምዃኑ ተገሊጹ። ማንቸስተር ዩናይትድ ንሽወደናዊት ተኸላኻሊኣ ቪክቶር ሊንደሎፍ ናብ ሃገራዊት ጋንታ ሽወደን ክጽንበር ከም ዝዓንቀጸቶ ተገሊጹ። ትማሊ ሰኑይ ናብ ሃገራዊት ጋንታ ሽወደን ናብ ዴንማርክ ክጓዓዝ መዲቡ ዝነበረ ሊንደሎፍ ብሰንኪ ጸኒዑ ዘሎ ተሪር ዝኾነ ናይ ውሻበ ሕጊ ኣብ ዝቐጸሉ ግጥማት ከይትኸስሮ ዝሰጋኣትሉ ማንቸስተር ዩናይትድ እቲ ተጻዋታይ ንሃገራዊ ጋንታ ሽወደን ወኪሉ ከይጻወት ከም ዝኣገደቶ ተገሊጹ። ምስ ምጅማር ሃገራውያን ምሕዝነታውያን ግጥማት ብርክት ዝበሉ ከዋኽብቲ ተጻወቲ ሃገሮም ንምውካል ካብቲ ናብን ኣብ ዓለም ዝብልሉ ዘለዉ እዋን ዕጫ ሊንደሎፍ ግን ኣይግድን። ሃገራዊ ጋንታ ሽወደን ኣብ ቀጻሊ መዓልታዊ ኣንጻር ዴንማርክ እተካይዶ ናይ ምሕዝነታዊ ኔሽን ግጥማት ክበኩርን ምዃኑ ድማ ተረጋጊጹ ኣሎ። ብሰንኪ እቲ ዴንማርክ ተላዒሉ ዘሎ ፍኑው ዝኾነ ዝርግሐ ኮሮና ቫይረስ መንግስቲ እንግሊዝ ካብ ዴንማርክ ንዝመጹ ተጓዓዝቲ ጽኑዕ ዝኾነ ናይ ውሸባ መስርሕን ከም ዘተኣታተወ ዝዝከር እዩ። ማንቸስተር ዩናይትድ ድማ ነቲ ተጻዋታይ ብሰንኪ መስርሕ ውሸባ ከይትኸስሮ ብምስጋእ እዩ ዕንቅፋት ኮይናቶ ዘላ። ፌደሬሽን ኩዕሶ እግሪ ሽወደን ድማ ሊንደሎፍ ካብ ምጽንባር እታ ሃገራዊት ጋንታ ብክለቡ ማንቸስተር ዩናይትድ ከም ዝተኸልከለ ብዕሊ ኣፍሊጡ ኣሎ። ጋናዊ ኣከፋፋሊ ክለብ ኣርሰናል ቶማስ ፖርቴይ ኣብ ግጥም ኣንጻር ኣስቶን ቪላ ብዘጋጠሞ ማህሰይቲ ናብ መሳርዕ ሃገራውያን ጋንታ ጋና ናይ ምንጽንባር ተኽእሎ ዝተሓተ ምዃኑ ተገሊጹ። ክለቡ ኣርሰናል ኣብ ሜዳ ኤሚሬትስ ብኣስቶን ቪላ ኣብ ዝተዳሃኸተሉ ምሸት ምስ ቀዳሞት ተሰለፍቲ እታ ጋንታ ወሪዱ ደሓን ዝኾነ ምንቅስቓስ ዘካይድ ዝነበረ ፖርቴይ ኣብ ምዝዛም ናይ ቀዳሞት እብረ ጸወታ ግን ኣብ እግሩ ቃንዛ ስለ ዝተሰምዖ ኣብ ካልኣይ እብረ ብዳኒ ሴባሎስ እዩ ተተኪኡ ወጺኡ። ፖርቴይ ኣብ ዝነበረሉ ቀዳሞት 45 ደቓይቕ 1-0 ተመሪሓ ዝነበረት ኣርሰናል ድሕሪ ምውጻእ እቲ ጋናዊ ተወሰኽቲ ሰለስተ ሸቶታት ከተኣንግድ ከም ዝኸኣለት ዝዝከር እዩ። ማህሰይቲ ፖርቴይ ድማ ንደገፍቲ ኣርሰናል ንድኻስ ደርሆ ትጸርፎ ኮይንዎምስ ክሳዕ ክንደይ ካብ ጸወታ ከም ዝርሕቕ ክፈልጡ ከብዶም ሓቒፎም ይጽበዩ ከም ዘለዉ ተገሊጹ። ኣሰልጣኒ ኣርሰናል ኣርቴታ ብዛዕባ ምዕባይ ኩነታት ፖርቴይ ተሓቲቱ ኣብ ዝሃቦ ምላሽ፣ ክሳዕ ክንደይ ካብ ጸወታ ከም ዝፍለየና ኣይፈለጥናን። ስለዚ ኣብዘን ቀጸልቲ መዓልታት ዓቐንን ዕቤተንን ማህረምቱን ከምኡውን ሓውዩ ናብ ጸወታ ክምለስ ዝኽእለሉ እዋናት ክንደይ ምዃኑ ብዝግበረሉ ሕክምናዊ መርመራ ኢና ክንፈልጥ። ናብ መሳርዕ ሃገራዊ ጋንታታት ጋና ክጽንበር ድዩ ኣይክጽንበርን ዝፈለጥኮ የብለይን። ከምቲ ኣቐዲመ ዝበልክዎ ሓኻይም ጋንታና ብዝገብርሉ ሕክምናዊ መርመራታት ኢና እንታይ ከም ንገብር ክንውስን ክብል ኣሰልጣኒ ኣርሰናል ኣርቴታ ገሊጹ። ምስ ምምጻእ ቶማስ ፖርቴይ መስመር ምክፍፋል ኣርሰናል መጠናዊ ምርግጋእ ከም ዘምጽኣ እቲ ተጻዋታይ ኣብ ዝሓለፈ ግጥማት ብዘርኣዮ ብቕዓት ምምስካሩ ዝፍለጥ እዩ።